ሰላም ተኸታተልቲ እዛ ቻነል። እዛ ቻነል ምስ ናብ ማሕበራዊ፣ ቁጠባዊ፣ ፖለቲካዊ ኩነታት ናብራና እጃመይ ንምብርካት ከፊተያ። ስለዚ ሼር፣ ሳብስክራይብ ምግባር ኣይትሕመቑ። ሰላም ተኸታተልትና፣ ከመይ ቀኒኹም? ሎሚ እውን ብኻልእ ኣርእስቲ መጺናኩም ኣለና። ሎሚ ብዛዕባ My Country Right or Wrong ወይ ከዓኒ ሃገረይ ኣብ ቅኑዕ ኣብ ጌጋ ዝብል ስነ ሓሳብ ብዙሕ ግዜ ንሰምዖ ኣለና። እንታይ ማለት እዩ? እንታይ እዩ ኸ ዘጠቓልል? ጽቡቕን ሕማቕን እንታይ ኢልና ክንዕልል ኢና። ስለዚ ምሳና ክትሓብሩ ይዕድመኩም ማለት እዩ። እስከ በሉ ኣሕዋት ዘርእስላሰን ተስፋኣለምን ኣለዉ ምሳይ። My Country Right or Wrong ክበሃል ከሎ ብዙሕ ግዜ ገለ ሰብ ኣብ ሃገሩ ዘለዎ ፍቕሪ ጥራሕ እዩ ዝርኢ፣ እቲ ናቱ ኣሉታዊ ጎንታት ኣይረኣዮን እዩ። እዚ ዝመስል ኣተሓሳስባ ወይ ከምዚ ዝመስል ጭርሖታት ቅድሚ ሕጂ ብዙሕ ነይሩ። ታሪኻዊ ክትሪኦ ከለኻ፣ "To make us love our country, our country ought to be lovely" ዝብል ናይ ኤድመንድ በርክ ነይሩ፣ ናይ መጨረሽታ 18 ክፍለ ዘመን። እዚ My Country Right or Wrong ኢልና ኖርማል ንወስዶ ዘለና፣ "Our country in her intercourse with foreign nations, may she always be in the right, but our country right or wrong." እዚ ከዓኒ እዚ ናይ ኣሜሪካ ናይ ባሕሪ ወይ ናቫል ኦፊሰር ዝነበረ ስቴፈን ዲኮትር ዝበሎ ኣሎ። ካልእ ከምኡ ዝኣመሰለ እውን ደሓረይ ኣብ 1871 ሓደ ኣሜሪካዊ ሰነተር ካርል ሹርትስ "My country right or wrong, if right to be kept right and if wrong to be set right" ኢሉ። እዚ ኸዓ ሃገረይ ኣብ ቅኑዕ ኣብ ጌጋ፣ ቅኑዕ እንድሕር ኣላ ኣብቲ ቅኑዕ መገዳ ክትሕዝ፣ ጌጋ እንድሕር ኣላ ኸዓ ካብቲ ጌጋኣ ንኽትእረም ወይ ናብ ቅኑዕ መገዲ ንኽነምጽኣ ኢሉ እውን ተዛሪቡ ነይሩ። ስለዚ ኣብዚ ብዙሕ ዝኾነ ታሪኻዊ ድሕረ ባይታ ኣሎ ማለት እዩ ብሓፈሻ። እስከ ተስፋኣለም፣ ብኣኻ ክጅምር። እዚ ናይ ሓይሊ ባሕሪ ሓላፊ ዝነበረ ወይ ኮማንደር ዝነበረ ስቴፈን ዲኮትር ብኡ እሞ ንጀምር። እንታይ እዩ ኢሉ? እንታይ እዩ እዚ ሰብ እዚ ኸ? እንታዋይ እዩ? መዓሰ እዩ ኢልዎ? ከምዚ ናይ በዓል ሂትለር ጭርሕ ድዩ ነይሩ? ከምዚ ናይ በዓል መንግስቱ ሃይለማርያም ወይ ኣብ ግብጃ ድዩ ኢልዎ? እንታይ ንኸስምዕ እዩ ኸ ኢልዎ? እስከ ብኣኣ ንጀምር መጀመርያ። ሕራይ ሳሚ፣ ምናልባት ኣብቲ ዝርዝራዊ ዝኾነ ታሪኻዊ ኣመጻጽኡ ምኻድ ብዙሕ ኣገዳሲ ከይከውን ይኽእል፣ ግን ከም ዝበልካዮ ብዛዕባ እቲ መበገሲ ናይታ መፈክር ማለት እዩ፣ ሃገረይ ቅንዕቲ ወይ ጌጋስ ኩሉ ግዜ ሃገረይ ምባል ጽቡቕ ነገር እዩ ከም ቃል። ከም መበገሲ ናቲ ታሪኻዊ ኣበጋሲ ናታ ከም ዝበልካዮ እዚ ስቴፈን ዲኮትር ዝበሃል ኣሜሪካዊ ናይ ናቫል ኦፊሰር ዝነበረ ማለት እዩ። ኣብ መበል 19 ክፍለ ዘበን ምስ ናይ ባሕሪ ቅርሰና ብዝተሓሓዝ ኣብዚ ማእከላይን ምዕራባውን ሰሜን ኣፍሪቃ ዘሎ ሎም ማለት እዩ። ኣብቲ ዘሎ ዞባ ምስ ናይ ባሕሪ ቅርሰና ብዝተሓሓዝ ኣብኡ ኮይዱስ ነቶም ኣብ ቅርሰና ተዋፊሮም ዝነበሩ ብተዘዋዋርስ ኣብቲ ግዜ ጊላነት እውን ዝነበረ ናይ በስገዳድ ናይ ሰብ ምውሳድ ካብ ኣፍሪቃ ምስኡ እውን ብዝተሓሓዝ ክኸውን ይኽእል እዩ። ኣብኡ ኮይዱስ ነቶም ናይ ባሕሪ ቅርሰና ንጥፈታት ዘካየዱ ዝነበሩ ብኡ ገይሮም ከዓ ነተን ኣብኡ ዝነበራ መራኽብ ዕንቅፋታት ዝፈጥሩለን ዝነበሩ ደቂ እቲ ከባቢ ከይዱ ተዋጊኡ ስዒሩ ናብ ዓዱ ምስ ተመልሰስ ዝተገብረሉ ግብጃ ነይሩ። ሕጂ ኣብቲ ግብጃ ይመስለኒ እታ ብእንግሊዝኛ ዘንበብካያ መፈክር ኢሉ ማለት እዩ። ሃገረይስ ኩሉ ግዜ ምስ ናይ ካልኦት ሃገራት ኣብ ትገብሮ ርክብ ይኹን ገነጽ ይኹን ዕውቲ ትኹን፣ ሃገረይ ኩሉ ግዜ ምስ ሃገረይ ኢሉ ተቢሉ ማለት እዩ። ከም ሓደ ናይ ቶስ ክግበረሉ ከሎ እዩ እታ ኣብቲ ናይ ግብጃ ስነ ስርዓት ትመጽእ ዘላ እታ ሓሳብ ማለት እዩ። ድሕሪኡ ከም ዝበልካዮ ኣብቲ ናይ ግዜ ፈረንሳ፣ ኣብቲ ናይ ሰውራ ፈረንሳ ዝነበረ ዘለዓለካዮ እዚ ናይ ኤድመንድ እውን ኣሎ እቲ ሓሳብ። ብዝያዳ ግን ምስ ግዜ ፍልጥቲ እንዳኾነት፣ ልምድቲ እንዳኾነት ትመጽእ ዘላ፣ ፖለቲከኛታት እውን ዝጥቀሙላ ዓባይ መፈክር፣ ፖለቲካዊ መፈክር ዝኾነት፣ ከምዛ ዝበልካያ እቲ ኣሜሪካዊ ሰነተር ከዓ ዝበላያ ማለት እዩ። ኩሉ ግዜ ሃገረይ ቅንዕቲ ክትከውን ከላ ኣብቲ ቅኑዕ መንገዲ ክትቅጽል፣ ጌጋ መንገዲ ክትከይድ ከላ ከዓ እቲ ጌጋ መንገዲ ንኽእረም ዝብል ከዓ ሓደ ኣገዳሲ ልቕቦ ገይሩሉ ማለት እዩ። ኩሉ ግዜ ሃገረይስ ብላይንድ ምድጋፍ ጥራሕ ዘይኮነሲ ሓደ ኮንዲሽናል ከዓ ይኸውን ኣሎ ማለት ሓደ ተወሳኺ ልቕቦ ከዓ ገይሩሉ። ጌጋ ክትከይድ ከላ ከዓ ኣብ ቅኑዕ መንገዲ ንክትከይድ ንምእራማ ገለ ዝብል ከዓ ሓደ ኣገዳሲ ሓሳብ ኣልዒሉ ማለት እዩ። ብሓፈሻ ከም መበገሲ ሓደ very ከምዚ ጂንጎይስቲክ፣ ከምዚ ብዓይኒ ሃገራውነት ርኢኻስ ትምክሕተኛ ሃገራዊ ወተሃደራዊ ኤለመንት እውን ዘለዎ፣ ባእታ እውን ዘለዎ መፈከር እዩ ማለት እዩ። ከምዚ ናይ ብሓቂ ናይ ሰላም መፈከር ኣይኮነን። ናይ ሞር ወተሃደራዊ ቋንቋ እዩ፣ ወተሃደራዊ መፈከር እዩ። ከምዚ ኣብ ኲናት ኮንካ፣ ኣብ ግዜ ጸበባ ኮንካ ሞራል ናይ ሰራዊትካ ንምልዓል ክብ ንምባል ትጥቀመሉ ሓደ ናይ መፈከር እዩ። ፕሮፓጋንዳን መፈከርን ሲ ከስክረካ ይኽእል እዩ። ሕጂ ብመንገዲ መፈከር ጌርካስ ንምስካር እቲ ኢሞሽንስ፣ እቲ ሞራል፣ እቲ ተሓሳስባ፣ እቲ ርእሲ፣ እቲ ማይንድ ናይቲ ሰብሲ ንምስካር፣ ኣስኪርካ ከዓ ተገዛኢ ንምግባር ወይ ካብቲ ንስኻ ትገብሮ ዕንደራ ማለት ከምዚ ንሪኦ ዘለናስ ናይ ዕንደራ ናይ ምግባት ወፍሪ እዩ ነይሩ። ኣብቲ ወፍርን ኣብቲ ዝግበር ዝነበረ ኤክስፐክቴሽንስ ከዓ እቲ ህዝብስ ኣብኡ ከም ዝገዝኦ፣ ከም ዝስዕበካ፣ እቲ መፈክር ናትካ ከም ዝዝምር ምሳኻ ንምግባር ዝተሓስበ መፈክር እዩ ነይሩ። ሕጂ ኣገዳሲ ኮይኑ ኣሎ፣ ምናልባት ክንሪኦ እውን ንኽእል ኣብ ናትና ኹን ኣብ ካልእ ከም ሓደ ሜይንስትሪም ዝኾነ መፈክር እንዳኾነ እዩ መፂኡ ዘሎ። እወ ተስፌ፣ ከምዚ ዝበልካዮ ብዙሕ ኣብ ናትና ሕብረተሰብ ኣብ ገለ ንሃገረይ የፍቅር እየ፣ ንሃገረይ ይድግፍ እየ ዝብል ሰብ ከዓኒ ብብዝሒ ንሰምዓ ኣለና። እዛ ሃገረይ ኣብ ቁኑዕ ኣብ ጌጋ እትብል መፈከር ንበላ፣ ስነ ሓሳብ ንበላ ማለት እዩ። ብድሕሪኡ ዝመጽእ ነገር ግን እንድሕር ኣሎ እንታይ እዩ? ከምዚ ዝበልካዮ እውን ብዙሓት መንግስታት ብፍላይ ከዓኒ ውልቀ መለኽቲ መንግስታት፣ ሓደ ዓብላሊ ዝኾነ ኣተሓሳስባ ክፈጥሩ ዝኽእሉ ወይ ዝደልዩ መንግስታት ነታ ሃገር ብሽሞም እዮም ዝቕይርዋ። ንዓይ ደግፍ ዳይረክትሊ ወላ ተዘይበሉኻ ነብሶም ኣብ ቦታ ሃገር እትዮም፣ ሃገረይ ኣብ ቁኑዕ ኣብ ጌጋ እንዳበልካ ክትከይድ ኣለካ። ንሕና ንገብሮ ብዘየገድስ ነታ ሃገር ተደሊኹም ኣብ ጸድፊ ይውሰዳ፣ ተዘይኮይኑ ኣብ ሓዲድ ናይ ባቡር ይእትዋ። My country right or wrong ወይ ሃገረይ ኣብ ቁኑዕ ኣብ ጌጋ እንዳበልና ክንከይድ ኣለና ኢሎም ንሕብረተሰብ ንመንእሰይ የስክርዎ እሞ ከምዚ ብላይንድ ፓትሪዮቲዝም ንብሎ ወይ ከዓኒ ዕውር ዓይነት ሃገራውነት ወይ ሓርበኝነት እዩ ዝኸይድ። ዘርኢት እስከ ናብዚ ምናልባሽ ስኻ እውን ምስ ተመክሮኻ ጽቡቕ ሓበሬታ ክትህብ ትኽእል ኢኻ ወይ ክትንትን ትኽእል ኢኻ። ሃገር ኣብ ጌጋ ትኸውን ድያ? ሕጂ እቲ መንግስቲ ድዩ ነታ ሃገር ዝትክኣ ደሎ? ሃገረይ ኣብ ቁኑዕ ኣብ ጌጋ ክብል ከሎስ እታ ሃገርሲ መዓስ እያ ማለት ሃገር ትወድቕ እያ፣ ቁጠባዊ ውድቀት፣ ፖለቲካዊ ዕንወት፣ ካልእ ነገር ከምጽኣ ክእል እዩ። ግን ሃገርሲ ኣብ ጌጋ ትኸውን ድያ? እቲ መንግስቲ ድዩ ኣብ ጌጋ ኣለኹም ሞኒ ወላ ኣብ ጌጋ ተለኹስ ነታ ሃገር ኢልኩም ንዓይ ደግፉኒ ዝብል? ጽቡቕ ሕቶ ሳምሶም። መጀመርታ ሰላምታ ንተዓዘብትና። ጽቡቕ እንዲኹም ጀሚርኩሞ። ኣነ ኸኣ በየናይ ኣንግል ምርኤኽዎ። ሃገር ምስ ትህልወካ፣ እታ ሃገር ምስ ትህሉ ብዙሕ ግዜ ወይ ትነቅፍ ወይ ድማ ትንእድ፣ ባህርያዊ እዩ። ሃገራት ዘይብሎም ድማ ንሃገር ንኸምጽኡ፣ ኣብነት ኣነ ናይ ዳያስፖራ ተምሃራይ፣ ሃገራት ዘይብሎም ስደተኛታት ናይ ሃገር ንኸምጽኡ ዝቃለሱ ኣለዉ። ስለዚ እቲ ሃገር፣ ሕጂ እንታይ እዩ እቲ ሃገር ዝብል ኣምር ክቡር እዩ። ምኽንያቱ ሃገር ሲ ገዛ እዩ። ገዛ ምስ ዘይህልወካ ትነብረሉ ቦታ ናተይ ትብሎ ትውንኖ ስታይ ምስ ዘይህልወካ ዳርጋ ከምዚ ኣብ ዝነደደ ስታይ መንበሪ ትስእነሉ ስታይ እዩ ማለት እዩ። ሕጂ ኩሉ ንሃገር ይቃለስ። እቲ ሕቶ ናበይ እዩ ዘሎ? እቲ መረዳእታ እሞ እታ ሃገር ምስ መጸት ከ ዝበሃል ሕቶ እዩ ዝመጽእ። ሕጂ እታ ሃገር ምስ መጸት ሲ እታ ሃገር ናይ መን እያ? ሃገር ከ ንባዕሉ እቲ ኣምር ናይ ሃገር ዝበሃል እንታይ እዩ? ሃገር ሲ እቲ ኩሉ ኣብታ ሃገር ዘሎ ህዝቢ እዩ። ሕጂ ብዙሕ ርእይቶታት ኣሎ። ምናልባት ኣብ ገሊኡ ብዙሓት ሰልፍታት ክህልዋ ክእላ እየን። እቲ ኣብ መንግስቲ ዘሎ ሰልፊ ኣይኮነን ሃገር፣ እንታይ ደኣ ብምሉኡ ማለት እዩ። ሕጂ ንኣብነት ሃገር እቲ ምስ መሬታ፣ ምስቲ እቲ ናታ ሲቪል ሶሳይቲ፣ ሲቪክ ሶሳይቲ ናታ፣ እቲ ሕብረተሰብ ናታ፣ እቲ ትካላት፣ እታ ሃገር ሲ ናይ ኩሉ እያ። ሕጂ ንኩሉ ዝሓቆፈት እያ። ኣብ ብዙሕ ግዜ ሕጂ እዚ ሃገረይ ቅንዕቲ፣ ራይት ኦር ሮንግ ዝበሃል ኣምር፣ ብዙሕ ግዜ እዞም ናይ ውልቀ መለኽቲ ንነብሶም ከም ሃገር ገይሮም ዝርእዩ ብዙሕ ግዜ የታልሉ እዮም። ከምዚ ተስፋ ኣለም ክብሎ ዝጸንሐ እንታይ እዩ፣ ናይ ፕሮፓጋንዳ መሳርሒ ይኸውን። ብዙሕ ናብኡ እዩ እቲ ሓደጋ ዝመጽእ። እዚ ናይ ኣሜሪካ ሰኔተር ዝበልካዮ ድማ እታ መሰረታዊት ናብኣ እያ። እታ ሃገር፣ ትርጉም ናይ ሃገር እንተ ደኣ ሓደ ሕብረተሰብ ተረዲእዎ፣ እንታይ እዩ ዝኸውን? ቅንዕቲ ምስ ዝህሉ ብኣ ይሕጎስ፣ ቅንዕቲ ኮይና ንክትከይድ ከኣኒ ምስ ኣብ ውሽጢ ንዘሎ ሕብረተሰባት ሓቋፊት ንክትከውን፣ ኣብ ጎረባብታን ምስ ዓለምን ዘሎ ድማ ተሳንያ ንክትከይድ ብታሕጓስ ምስኣ የገልግል ማለት እዩ። ረብሕኡ ናብኡ ስለ ዝኾነ። ትጋገ ምስ ትህሉ ድማ ክሳብ ክስየፈላ ፍቓደኛ ክኸውን ኣለዎ ናብቲ ጥዑይ መገዲ ንከምጽኣ ማለት እዩ። ሕጂ ብዙሕ ግዜ ድሓር ደኣ መጺና ንርእዮ ንኸውን እምበር፣ ኣብዚ እዋናት እዚ ዝግበር ዘሎ ዋላ ኣብ ናይ ሃገርና ክትርኢ ከለኻ፣ ሃገረይ ዝበሃል መዝሙር ኣሎ። እቲ ሃገረይ ኢሉ ዝዝምር ዘሎ ሕጂ ንኣብነት ኣብ ውሽጢ ዓዲ ብሓቂ ንነብሱሲ ነቲ ካልእ ኣጓንዩ ድዩ ሃገረይ ዝብል ዘሎ፣ ወላ ንኹሉ ሓቂፉ እዩ ሃገረይ ዝብል ዘሎ? ብዙሕ ግዜ ሕጂ ናብኡ እዩ እቲ ክጭዎ ከሎ እዩ እቲ እንታይ ክኸውን ዘሎ። ከም ሕብረተሰብ ከም ዜጋ ክትሪኦ ከለኻ ወይ ድማ ትካላት ናይ ሃገር ኮይንካ ክትሪኦ ከለኻ ግን እቲ ሃገር ናይ ኩልኻ ምዃና ተረዲእካ፣ ቅንዕቲ ምስ ትህሉ ንክትድግፋ፣ ክትጋገ ከላ ከኣ ክትእርማ ክትክእል ኣለካ። እንተ ደኣ ዘይኮይኑ መሳርሒ ናይቲ ውልቀ ምልክያ ትኸውን። እወ ዘርኢት፣ ጽቡቕ ሓሳብ እዩ። ምናልባሽ ምስኡ ዝመጽእ ካልእ እንታይ ኣሎ? ኣብዚ እስኻ ትብሎ ዘለኻ ብዙሓት ሰባት እቲ ፍልልይ ኣብ መንግስትን ኣብ ሃገርን ዘይምርዳእ እዩ ዝብሉ ኣለዉ። ኣብ መንግስትን ኣብ ሃገርን ዘሎ ፍልልያት ክትርዳእ ተዘይክኢልካ፣ ንመንግስቲ ከም ሃገር ተወሲድካዮ፣ ወላ ክጋገ ከሎ፣ ነቲ ሃገር ናብ ዕንወት ከውጽኣ ከሎ፣ ትም ኢልካ ሃገረይ ኣብ ቅኑዕ ኣብ ጌጋ ወይ my country right or wrong እንዳበልካ፣ ነታ ሃገር ኣብ ክንዲ ትመልሳ፣ ናብቲ ቅኑዕ መገዳ ተምጽኣ፣ ሒዝካያ ተወሳኺ ነዳዲ፣ ተወሳኺ ሓዲድ ኮይንካ ተጽድፋ ዝብል ስነ ሞጎት ኣሎ። ካልእ ምስዚ ተተሓሒዙ ዝመጽእ እንታይ እዩ ሽዑ? ልክዕ ከምዚ ዘሪት ትብሎ ዝጸናሕካ፣ ንመንግስቲ ከም ሃገር፣ ንውድብ ከም ሃገር፣ ንመራሒ ከም ሃገር ጌርካ ናይ ምርዳእ ባህሪ፣ ብፍላይ ኣብ ዓብለልቲ መንግስታት፣ ውልቀ መልካውያን ወይ ዲክታቶርያት፣ ኣብ ከምዚኦም እሶም ዓብሊሎም ክረኣዩ ዝደልዩ መራሕቲ ዝረአ እዩ። ምናልባሽ ልምድቲ ዝኾነት ኣብ ዓድና ጭርሖ እንድሕር ኣላ ኮይና፣ ህዝባዊ ግንባር ከም ሃገር ትብል እያ ማለት እዩ። ምናልባሽ ኣንጻር ህዝባዊ ግንባር ወላ ሓደ ነገር የብልናን። ህዝባዊ ግንባር ሃገር ዘምጸአ ውድብ እዩ። ግን ከዓ ውድብ እዩ ማለት ሃገር ኣይኮነን ህዝባዊ ግንባር። ምናልባሽ ንዕኡ ዝትክእ ሓደ ካልእ ሰልፊ ነታ ሃገር ከመሓድራ ዝኽእል እንተዝመጽእ ነይሩ እሞ ዲሞክራሲያዊ ስርዓት ተዝትከል ህዝባዊ ግንባር ካብ ስልጣን ተኣልዩ ምተወገደ እሞ ካልእ መመሓደራ ማለት እዩ። ልክዕ ከምዚ ናብ ዓዲ እንግሊዝ ኣለና ንሕና። ኣብ ዓዲ እንግሊዝ ኣብ እዋን ካልኣይ ኲናት ዓለም ቸርችል እቲ ንዓዲ እንግሊዝ ኣድሒንዋ ዝበሃል መራሒ እዩ። ግን ኲናት ምስ ተወደአ ተሳዒሩ እዩ ብምርጫ ቸርችል ካብ ስልጣን ወሪዱ እዩ። እዚ ከመይ ገይሩ ካልኣይ ኲናት ዓለም ዝተዓወተ፣ ንጀርመን ዘሸነፈ፣ ንሂትለር ከምዚ ዝገበረ፣ ንእንግሊዝ ዘየድፈረ መራሒ ሃገር እዩ ተባሂሉስ ክወርድ የብሉን ኣይተባህለን። ተሳዒሩ ወሪዱ፣ ዘን ከዓኒ ካልኣይ ግዜ ተመሪጹ ከዓኒ መጺኡ ማለት እዩ። ሕጂ እዚ ዓይነት ስነ ሓሳብ፣ እዚ ፍልልይ ኣብ መንጎ ሃገርን ኣብ መንጎ መንግስትን ብኸመይ ኢና ክንርድኦ ንኽእል? እንታይ ኢና ክንገብር ዘለና ክርድኣና? ተስፌ እስከ ናባኻ ክመጽእ። ከምቲ ክትብሎ ዝጸናሕኩም ሓደ ውልቀ መለኽቲ ነዚ ፍልልይ ኣብ መንጎ ሃገርን ኣብ መንጎ ህዝብን ኣብ መንጎ መንግስትን ብምንታይ ይቀራረቡ፣ ብምንታይ ይመሳሰሉ፣ ብምንታይ ከይፈላለዩ ንረብሖኦም ብዝጥቀሙሉ መንገዲ እዮም ዝትርኽዎ ማለት እዩ። ንኣብነት ብቐረባ ኣብነት ከም ናትና እንድሕር ወሲድናስ እንታይ ኢና ንርኢ ዘለና? ከምዚ ዝበልካዮ ሳሚ፣ እቲ ሓደ ፖለቲካዊ ሓይሊ ልኡኽ ናይ ህዝቢ ክኸውን ዝግብኦ፣ ልኡኽ ናይ ሃገር ክኸውን ዝግብኦ መንግስቲ ማለት እዩ። እንታይ ኢና ግን ንርኢ ዘለና? ንሱ ነቲ ደረት መፈላለይን መመሳሰልን ናይዚኦም ዝተፈላለዩ ባእታታት ናይ ሓደ ዓዲ፣ ናይ ሓደ ሃገር ብሓደ ፖለቲካዊ ሓይሊ ይወኪልዎ ዘሎ ማለት እዩ። ብሓደ ግንባር ይወኪልዎ ዘሎ። ሓደ ግንባር እዩ ዘለና፣ ኦፍኮርስ ሓደ ፖለቲካዊ ሰልፊ እዩ ዘሎ። ብኡ እዩ ንኹሉ ወኪልዎ ዘሎ። ምናልባት ናብቲ ፍልልይ ኣለዎ ንዝብል መሰረታዊ ነገር እዩ ማለት እዩ። ማለት ዝኾነ እንደማንም ሰብ ዝፈልጦ መሰረታዊ ነገር እዩ ማለት እዩ። ሃገር ሓደ ጽላል ኮይኑስ መንግስቲ ይሓቁፍ፣ መንግስቲ፣ ህዝቢ፣ እቲ ዶብ፣ እቲ ዓለማዊ ተፈላጥነት ኣለዎ ማለት እዩ። ካብቶም ኣገደስቲ ባእታታት ናይ ሓደ ሃገር። ሕጂ መንግስትስ ካብዚኦም ንሓንቲ ስቴት ወይ ከዓ ንሓንቲ ሃገር ዘቆሙዋ መንግስቲ ሓደ ኣካል እዩ። ሓደ ካብቶም ተዋሳእቲ እሞ ከዓ ልኡኽ እዩ ማለት እዩ። ኦፍኮርስ ኣብቲ ኣይዲያል ዝኾነ ዓለም መንግስቲስ ልኡኽ ናይ ህዝቢ እዩ ማለት እዩ። ህዝቢ ዝመርፆ ብዝተፈላለየ ናይ ውክልና መንገድታት ተጠቂሙ ንውክልና ዝህቦ ናይ ህዝቢ ልኡኽ፣ ናይቲ መንግስቲ፣ ናይቲ ሃገር ልኡኽ ኣብ ተግባር ዘውዕል ሓደ ኣካል ናይታ ስቴት እዩ ማለት፣ ናይቲ ሃገር እዩ ማለት እዩ። እዚ እቲ መሰረታዊ መበገሲ ኮይኑ፣ እንታይ ኢና ግን ንርኢ ዘለና ኣብ ናትና ኹን ዋላ ኣብ ካልኦት ጨፍለቕቲ ስርዓታት፣ ነዚኣ ሓሳብ፣ ነዛ ዝለዓልናያ ሓሳብ ማለት ነዛ መፈከር ምስ ሃገር እዮም ዘተሓሕዝዋ። ሃገር እያ ትኸውን ማለት እዩ። ሕጂ እቲ ምስ ሃገር ምዃንሲ ኩሉ ሰብ እዩ ምስ ሃገር ክኸውን ዘለዎ። እንተ ደኣ ዜጋ ኮይንካ፣ ሃገራዊ እንተ ደኣ ኮይኑ ሓደ ሰብ ኩሉ ግዜ ዜጋዊ ሓላፍነት ኣለካ ምስ ሃገር ክትከውን። ምስ ሃገር ምዃን ማለት ግን ነቲ ህዝቢ ምርኣይ፣ ነቲ ዓዲ ምርኣይ፣ ነቲ መጻኢ ናይቲ መንእሰይ፣ ነቲ መጻኢ ናይቲ ህዝቢ ምርኣይ፣ ነቲ ውሕስነት ናይቲ ሃገር ብሓፈሻ ማለት እዩ፣ ነቲ ትሕተ ቅርጺ ናይቲ ንብረት ናይቲ ሃገር ከዓ ማለት እዩ፣ ንውልቀ ሰባት። ሕጂ እንታይ እዩ ዝኸውን ዘሎ ናትና ግን፣ እቶም ውልቀ ሰባት ከም ሃገር ገይሮም ንነብሶም ብምውካል፣ ሃገረይ ቅንዕቲ ወይ ጌጋ ኩሉ ግዜ ምስ ሃገረይ ብምባል ብተዘዋዋሪ ንሳቶም ኣብ ስልጣን ዝጸንሕሉ ባይታ ኣብ ምፍጣር ተራ ከም ንጻወት እዮም ዝገብሩና ዘለዉ ማለት እዩ። እንታይ እዩ ዝኸውን ዘሎ ሕጅስ? እቲ ሃገርን እቲ ሓደ ፖለቲካዊ ሓይልንስ ማዕረ ይኾኑ ኣለዉ ማለት እዩ። እቲ ፖለቲካዊ ሓይልስ ሓደ ካብቶም ነታ ሃገር ዘቆምዋ ዕኑድ ዳኣ ክኸውን ዝግብኦ እምበር እቲ ሃገር ክኸውን ኣይግብኦን እዩ። ሕጂ ብዓድና ዘሎ እንታይ እዩ? እዚ ኢና ሪቨርስ ኮይኑ ዘሎ ማለት እዩ። እቲ ሃገርስ ትሕቲ እቲ ፖለቲካዊ ሓይሊ ይኸውን ኣሎ። ስለዚ ብስም ሃገረይ ነቲ ኣብቲ ዓዲ ዘሎ ፖለቲካዊ ስልጣን ነገልግል ኣለና ማለት እዩ። ሃገር ኣብ ጌጋ እንድሕር ኣላ፣ ጌጋ ክንብል ክንክእል ከም ዘይንደፍር ይገብሮ ነቲ ሰብ ማለት። ኦ፣ ከመይ ጌርና ከምዚ ክንብል? ሃገር ጸረ ሃገር እንዲኻ ትኸውን ዘለኻ። ከመይ ጌርካ ከምዚ ክትብል? ጸረ ሰራዊት፣ ንሃገር ዘድሕን፣ ንሃገር ዝከላኸል፣ ንህዝቢ ዘድሕን ሰራዊት እንዲኻ ትኸውን ዘለኻ፣ ገለ ንበሃል ማለት እዩ። ሕጂ ኖ፣ ሃገር ጌጋ ኣላ ምባልሲ መጻኢ ናይ ሰራዊት ድዩ፣ መጻኢ ናይቲ መንእሰይ ድዩ፣ መጻኢ ናይቲ ህዝቢ ድዩ፣ መጻኢ ኩሉንትናኡ መጻኢ ናይቲ ዓዲ ብሓፈሻ፣ ከምዚ ኣቦና ወልዳ ወልደማርያም ዝበልዎ ሃገርሲ ዕጨ እምኒ ጥራሕ ኣይኮነን ዝተባህለስ፣ ንብሙሉኡ ናብቲ ዓዲ ዘሎ ንጽቡቕ መጻኢ ትሓስብ እንድሕር ኮንካ ኢኻ፣ ኖ፣ ጌጋ መንገዲ ንኸይድ ኣለና እሞ ክእረም ክኽእል ኣለዎ ዝብል ሰብ ማለት እዩ። ከምዚ ብምባል ዘይሃገራዊ፣ ዘይሓርበኛዊ፣ ሲቪካዊ ሓላፍነት ዘይትስከም፣ ነፍስኻ ጥራሕ ትፈቱ ከብለካ ኣይግብኦን እዩ። ሳድሊ ኣብ ዓድና ልክዕ እዚ ንብሎ ዘለና ከም ጌጋ ይሕስበካ፣ ከም ዘይቅኑዕ ይሕስበካ፣ ከም ዘይሃገራዊ ይሕስበካ፣ ከም በዓል ዛርቲ ባንዴራ ጥራሕ ቆቢዕ ጌርካ ተኸዲንካ ሆ ምባል ከም ሓደ ሃገራዊ ይሕስበካ የብለካ ማለት እዩ። ንገለገለ ንሪኦ ዘለና ለቀነ ነዚ ቶማስ ማውንቴን ዝበሃል ወዲ ጎቦ ዝብሎ ብትግርኛ ዘውፃእናሉ ንዕኡ ዝወዳደርዎ ኤርትራውያን ርኢና ኣለና። ብስም ሃገረይ ኩሉ ግዜ ምሳኺ ብምባል ማለት እዩ። ፀገም ዘለዎ ኣይኮነን ማለት እዩ። ግን ሃገር ኣበይ ከም ዘላ ከይረኣኻ እንድሕር ዳ ብዓለል ሃዋ ዓይንኻ ዓሚትካ ወይ ሞራልካ ዓሚትካ ደፊንካ ሃገረይ ኩሉ ግዜ ምሳኺ ጥራሕ ትብል ኣለኻ ኮንካ ሪሊ ወይ ትጥቀም ኢኻ ዘለኻ ንረብሓ ወይ ከዓ ኢንተርፕሬት ክትገብሮ ክትትርጉሞ እቲ ሃገር ዘለዎ እቲ ህዝቢ ዘለዎ ኩነታት እውን ብቕዓት የብልካን ማለት እዩ። ምዃኑ ምረኣኽዎ ኣነ። ምናልባት ኣብኣ ቁሩብ ክውስኸላ ስታይ ፍቓደኛ ተኮይንካ ሳምሶም። ከምዚ ተስፋ ኣለም ዝብሎ ፀገም ናትና ናብኡ እዩ ዘሎ። ንነገራት ፈታቲሕና ክንሪኦም ፈላሊና ክንሪኦም ዘይምኽኣልና እዩ። ሕጂ እቲ ስርዓት ኣብቲ ዓዲ ዝገዝእ ዘሎ ድማ ንክንርኢ ከሊእና ኣሎ ከም ሕብረተሰብ ማለት እዩ። ሕጂ ኣብነት እንታይ እያ እታ ሃገር ምርኣይ ፅቡቕ ኮይኑ ስምዓኒ። እቲ ፖለቲካዊ ሰልፊ ዝበሃል ከ እንታይ እዩ ዝበሃል እስታይ እንተሪእና ሕጂ ንበል ኣብቲ ንቡር ኣነባብራ ማለት እዩ። ሓደ ፖለቲካዊ ሰልፊ ሲ ሓደ ካብቲ ብዙሕ ኣካላት ናይቲ ሃገር እዩ። ኣብቲ ደሓን ዝኾነ ሃገራት ብዙሓት ሰልፍታት እየን ዘለዋ። ማዕረ መሰል ድማ ኣለዎን ኣብቲ ሃገር። ብሕጊ ብቅዋም ድማ ተመሪሐን ይኸዳ ማለት እዩ። ሕጂ እታ ዝተዓወተት ሕብረተሰብ እዚኣ ሰልፊ እዚኣ ከተካይደና ክትመርሓና ትኽእል እያ ዝብል ማንደይት ወይ ድማ እቲ ስልጣን ምስ ሃበ ናብ ስልጣን የምፅኣ። እዛ ሰልፊ እዚኣ ሕጂ በቲ ግቡእ በቲ ዲሞክራሲያዊ ኣሰራርሓ ነቲ ሃገር እያ ተገልግል፣ ግዜ ናታ ድማ ውሱን እዩ። ሕጂ ነቲ ሃገር ከተገልግል እንከላ፣ ሕጂ መንግስቲ ክተቅውም እንከላ፣ ምናልባት ምስ ካልኦት ተዋሲባ ድያ በይና ድያ ምስ ተቅውም፣ እቲ መንግስቲ ግን ናይቲ ሃገር እዩ። ሕጂ ንኣብነት እቲ ቤት ፍርዲ፣ እቲ ፓርላማ፣ እቶም ካቢነ ሚኒስተራት፣ እቶም ክኢላታት ሲ ናይ ሃገር እዩ። እቲ መራሒ ደኣ እዩ እቲ ሰልፊ ዝኸውን ዘሎ ደኣ እምበር ናይ ሃገር እዩ። ሕጂ በቲ ግቡእ ነዚ ትካላት እዚ ዲስኢምፓወር ክገብሮ የብሉን እቲ ሰልፊ። ክምሕዎ የብሉን፣ ከድክሞ የብሉን። እቲ ትካላት እቲ ሰለስተ ዓንድታት ዝበልክዎስ ክሰርሕ ብግቡእ ብክኢላታት እዩ ክንደቕ ዝግብኦ። ሕጂ እዚ እቲ መንግስቲ እዩ። ንበዓሉ ከኣ እታ ሃገር ትበሃል ከኣ ኣላ ማለት እዩ። ሕጂ ንኣብነት እቲ ከምቲ ተስፋኣለም ክብሎ ዝጸንሐ እቲ ኮኦርሲቭ ኢንስቲቱሽንስ ንብሎ ማለት እዩ። ፖሊስ በሎ፣ ጸጥታ በሎ፣ ወተሃደር በሎ ማለት እዩ። በቲ ከኣ እቲ ኣድሚኒስትሬቲቭ ኢንስቲቱሽንስ ከኣ ኣሎ ማለት እዩ። እቲ ካልእ ትካላት ማለት እዩ። እቲ ካልእ ኢንስቲቱሽንስ ናይቲ ሃገር፣ ቢሮክራሲ ብምሉእ ማለት እዩ። ሲቪላዊ ስታያት እዚ። እዚ ከኣ በታ ሰልፊ፣ በታ ኣብ ስልጣን ዝመጸት ዲስኢምፓወር ክኸውን የብሉን፣ ክጎድም የብሉን፣ ወይ ድማ ክምሖ የብሉን። እታ ሰልፊ ስልጣን ትሕዝ እውን ንቁጠባ ሃገር ክትሕዞ የብላን። ምኽንያቱ ካልኦት ተወዳደርቲ ኣለዉ ማለት እዩ። ሕጂ እቲ ናይ ግላዊ ትካላት ኣሎ፣ እቲ ካልእ ሰልፍታት ኣሎ፣ ናታ ጉንዖ እዩ ዘለዋ። ሕጂ ኣብዚ ናትና ኩነታት እንታይ ኮይኑ፣ እታ ሰልፊ ነቲ ዝበልክዎ ሰለስተ ኣካላት ናይቲ መንግስቲ ማለት እዩ፣ ነቲ ናይ ፓርላማ፣ ነቲ ቤት ፍርዲ፣ ነቲ ሚኒስትሪታት፣ ንኡ ዳርጋታ ንሳ ኮይና ማለት እዩ፣ ለቢሳቶ፣ ኣሰንኪላቶ ወይ ድማ ሕቡእ እቲ ሻዶው ኢንስቲቱሽንስ ንብሎ ስታያት ኮይና፣ እንተ ደኣ ሃልዩ እውን ቆፎታት እዩ ዘሎ። እቲ ንብሎ ዝጸንሐታ፣ እቲ ስቴት ዝበሃል ከኣ ንባዕሉ ኣብ ውሽጢ እቲ ናይ ኮኦርሲቭን እቲ ናይ ኣድሚኒስትሬቲቭ ኢንስቲቱሽንስ ንብሎ ማለት እቲ ሲቪላዊ ምምሕዳራትን እቲ ናይ ጸጥታዊ ወተሃደራዊ ሓይልታትን ንኡ እውን እታ ሰልፊ ሒዛቶ እቲ ምሕንቆታት። ኣብዚ ከምዚ ኩነታት፣ ማይ ካንትሪ ራይት ኦር ሮንግ ዝብል ርእይቶ ምስ ዝመጽእ፣ እሞ ከኣኒ ባንዴራ ናይ ኤርትራ ኣንበልቢሉ ስታይ ምስ ዝኸውን፣ ነቲ ካልእ ዓፊኑ እዩ ዘሎ። ነቲ ካልእ ዓፊኑ ሕጂ ኤነይቲ እያ እታ ሃገር፣ ኤነይቲ እያ እታ ውልቀ ሰብ ድዩ። ሕጂ ንኣብነት ወላ ኣብ ኤርትራ ሲ እታ ህዝባዊ ግንባር እውን ትመርሕ ኣላ እንተ ደኣ ተባሂሉ ሲ ትመርሕ እኮ የላን ህዝባዊ ግንባር። ካብ 94 ንድሕሪት ናታ ስታይ ክተካይድ ዘይከኣለት እያ። ሕጂ ኣብኡ ኢና ስታይ ክንከውን ክንጥንቀቕ ዘለና። እቲ ሕጂ ማይ ካንትሪ ራይት ኦር ሮንግ ዝበሃል ብመሰረቱ ኣብዚ ናትና ኩነታት ነታ ሃገር ቅንዕቲ እያ ክንብላ፣ ክነድሕና እንተ ደኣ ኮይንና ክንከላኸለላ ኢና ዘለና። ነዚ ኣብኣ ተሓቢኡ ዘበላሹ ዘሎ ኢና ክነውፅኦ ዘለና። ሕጂ እቲ ኣጽልኦ ናይ ሃገር ኣይኮነን፣ ፍቶት ናይ ሃገር እዩ ንሃገር ክትከላኸለላ ዝገብረካ። ሕጂ ብኸምዚ ምስ እንርእዮ ኢና ሳይ ንኸውን። ተስፋኣለም ከምዚ ክብሎ ዝጸንሐ ኣስማት ከይጠቐስካ፣ ሓደ ግዜ ሲ ኤርትራዊ ጥራሕ ክኸውን ኣለዎ ይበሃል ማለት እዩ። ኤርትራዊ ጥራሕ ክኸውን ኣለዎ፣ ምሻልካ ኤርትራዊ ምስ ዝኸውን፣ ዋላ ተቃዋማይ ምስ ዝኸውን እውን ደሓን እዩ። እቶም ከምኡ ዝብሉ ዘለዉ ከኣ መን እዮም ምስ ትብል ከኣ ይገርመካ ማለት እዩ። ሕጂ ንኣብነት ኣብ ከምዚ ኩነታት ኢና ዘለና። ነታ ሃገር ክነድሕና እንተ ደኣ ኮይንና፣ ካብ ሓደጋ ክነውጽኣ እንተ ደኣ ኮይንና፣ ከምዚ ኣሜሪካዊ ሴኔተር ዝበልካ፣ ኢልካ ብቕድሚት ኣምጺእካያ ጸናሕካ፣ ክትጋገ ከላ ናብ ቅኑዕ ገጹ ዝወስዳ መንግስቲ ኢኻ ክተምጽኣላ ዘለካ። ጽቡቕ ምስ ትህሉ ድማ ክትድግፋ እዩ ዘለካ። ጸቢቓ ከኣ ከይትጋገ ክተድሕና እዩ ዘለካ። Thank you። እወ ዘርኢት፣ ምናልባሽ ኣገዳሲ ነጥቢ እንድዩ። ዝበዝሐ ግዜ እዞም ከምዚ ዓይነት ስነ ሓሳብ ንካትዓሎም እሞ ናብ ሃገርና ኣርዒምና ነምጽኦም ከኣ ናይ ወጻኢ ስነ ሓሳብ እዮም። ንኣብነት እዚ ሕጂ ንብሎ ዘለና መሰረቱ ዳርጋ ካብ ኣሜሪካ እዩ። እቲ ናይ ኣድመንድ በርክ ዝበልናዮ ናይ ፈረንሳ እዩ። ካልኦት እውን ብደገ ዝመጹ ስነ ሓሳብ እዮም። ኣብ ዓድና ዝበቑሉ ኣይኮኑን። ብደገ ክመጹ ከለዉ መብዛሕትኦም ከኣኒ እተን ሃገራት ዝተረጋግአ ፖለቲካዊ ስርዓትን ዝተረጋግአ ፖለቲካዊ ሲስተምን ዘለወን እየን። ናቶም ቅዋም ዘለወን፣ ኣብ ተዛማዲ ደሓን ዝኾነ ዝተረጋግአ ኩነታት ዝነበራን ዘለዋን ሃገር እየን። ንኣብነት ኣብዚ ቀረባ እዋን፣ ኣብዚ ሰሙን እዚ ዶናልድ ትራምፕ ቃለ መሓላ ፈጺሙ። እቲ ቃለ መሓላ ክፍጽም ከሎ ሕጂ እቲ ስነ ስርዓት ይገርመካ እዩ። ካብቲ ዝብሎ፣ ዲፈንድ እቲ ቅዋም ናይ ኣሜሪካ ኢሉ እዩ ቃለ መሓላ ዝፍጽም። ዝፍጽም ማለት እዩ። ኣብኡ ሓደ ካብኡ ከዓኒ ኣንጻር ናይ ውሽጥን ናይ ደገን ጸላእቲ እዩ ዝብል ማለት እዩ። ሕጂ ጸላእቲ ንምብዛሕ ዘይኮነ፣ እታ መሰረተ ካብዚኣ ከልዕላ ደልየ ዘለኹ፣ ነቲ ኮንስቲቱሽን፣ ነቲ ቅዋም እዩ ድከላኸለሉ፣ ዲፈንድ ዝገብሮ ማለት እዩ። እዘን ከምዚኤን ዝተማእከለ ንነዊሕ ዝገበረ ዓመታት ቅዋም ዘለወን፣ ዝተረጋግአ ፖለቲካዊ ስርዓት ዘለወን ከማንሲ ኣብ ገለ እዋን ሰንከልከል ክብላ ንርኢ ኢና። እዚ ከምዚ ዝመሰለ ፓትሪዮቲዝም ወይ ሃገራውነት ወይ ከዓኒ ሕሉፍ ዝኾነ ሃገራውነት ነቲ ዲሞክራሲያዊ ስርዓት ናይተን ሃገራት ነቕነቕ ከብሎ ተዓዚብና ኢና። ኣብ ዝሓለፈ ናይ ኣሜሪካ ከም ኣብነት ክጥቀስ ይከኣል እዩ። ኣብዚ ናይ ፋር ራይት ዝነበረ ናዕቢ ናይ በዓል ዓዲ እንግሊዝ ክንጠቕሶ ንኽእል ኢና። እዚ ከም በዓል ኢሎን ማስክ ዝገብርዎ ዘለዉ ናይ የማናውያን ዝኾነ ፖለቲካዊ ስርዓት ንምንጋስ ኣብ ኤውሮጳ፣ ኣብ ኣሜሪካ፣ ኣብ ካልእ እውን ዝሓለፈ ተዘራሪብናሉ ኢና ማለት እዩ። ሕጂ ንሕና ልክዕ ከምዚ ዘርኢት ክብሎ ዝጸንሐ ኣብ ዓድና ዘይተረጋግአ ፖለቲካዊ ኩነታት ሒዝና፣ ሓደ ሰልፊ እውን ክትብሎ ኣይትኽእልን ኢኻ። ኢንፋክት ሓደ ውሑድ ዝኾነ ሓይሊ ኩሉ ፖለቲካዊ፣ ወታደራዊ፣ ቁጠባዊ ኩነታት ናይ ዓድና ሓኒቑ ሒዙ ነብሱ ብሃገር ሸይሙ ሃገረይ ኣብ ቁኑዕ ኣብ ጌጋ በሉ እንተበለካ ስኒ፣ ሕጂ እዚ እዩ እቲ ሽግር ዝመጽእ ዘሎ ማለት እዩ። እታ ሃገር መን እያ? እቲ ከምኡ ዝብል ዘሎ ኸ መን እዩ ኢልካ ፈሊኻ ክሪቲካሊ ወይ ብጽኑዕ ክትሪኦ ኣገዳሲ መስለኒ። እሲኹም እቲ ትብልዎ ዘለኹም፣ እንተዘይተጋግየ ከዓኒ። ኣብዚ ሽዕኡ እቲ ሓደ ሕቶ ዝመጽእ፣ ሓንተወይ ዘርኢት ተንኪፍዎ ነይሩ፣ ሃገርሲ ሓቋፊት ክትከውን ኣለዋ ኢልዋ ማለት እዩ። ሕጂ ንሰምዖ ዘለና ሓደ ኣፈላላይ ነገር ኩነታት እንድሕር ኣለኻ፣ ሃገራዊ ድዩ ኣይኮነን ድብል ቋንቋ መጺና ኣሎ፣ ሰሚዕኩም ኣለኹም። እቲ ሃገራዊ ድዩ ዝበሃል፣ ሃገረይ ኣብ ቁኑዕ ኣብ ጌጋ ወይ my country right or wrong ዝብል in principle ኩነታቱ ብዘየገድስ፣ ሳዕቤኑ ብዘየገድስ፣ ኣብ ሃገርና ዝተኻየደ ነገር ኩሉ ኣሜን ኢሉ ዝቕበልን ዝድግፍን እዩ ማለት እዩ። እቲ ዘይሃገራዊ ዝበሃል ኩሉ ግዜ ወይ ከም ደላይ ፍትሒ ሓንሳብ ከም ተቃዋሚ ዝበሃል ከዓኒ፣ ኣብቲ ሃገርና እቲ ፖለቲካዊ፣ እቲ ቁጠባዊ፣ እቲ ማሕበራዊ ስርዓት ክስተኻኸል ኣለዎ። እዚ ኮነን ንዓና ዝግብኣና፣ ካብዚ ንላዕሊ የድልየና እዩ ዝበሃል፣ ዘይሃገራዊ ኮይኑ ዝረኣየሉ ዘሎ ኩነታት እዩ ማለት እዩ። ሕጂ እዚ ከም ሓደ ድሕረ ባይታ እንድሕር ወሲድናዮ፣ ሃገር ኣብ ዘየድሊ ወይ ዘየርብሕ ወይ ከዓ ዘይፍትሓዊ ዝኾነ ዓይነት ፖሊሲ ክትወስድ ከላ፣ ምናልባሽ ሃገር ክትብል ሓንሳብ ሓንሳብ እውን ቁሩብ ክሳይ ገብረካ እቲ ዘሎ መንግስቲ እንተበልካ ይሓይሽ እየ ዝብል ኣነ ኩሉ ግዜ። ሃገር ኣይኮነን እሱ፣ ምኽንያቱ መንግስቲ እዩ። ሕጂ እዚ መንግስቲ እዚ ሓደ ዘየድሊ፣ ዘየርብሕ፣ ዘይፍትሓዊ፣ ነቲ ሃገር ዘይጠቅም ናይ ወጻኢ ሓንሳብ ሓንሳብ እውን ናይ ውሽጢ ፖሊሲ ክኽተል ከሎ እንተተቃወምካዮ ኣንጻር ሃገር የቑጽረካ ድዩ? ወይ ከኣ ሓደ ከም ዘይሃገራዊ ድዩ ዘብለካ? ቅድሚ ሕጂ ኸ ከምኡ ዓይነት ኣይተገበረን ድዩ? ምናልባሽ ናይ በዓል ኣሜሪካ ናይ ቬትናም ክንሪኦ ንኽእል ንኸውን፣ ናይ ዒራቕ ክንሪኦ ንኽእል ንኸውን፣ ካልእ ከምኡ ኣብነታት እውን ክንርኢ ንኽእል ኢና። እዚ ናይ እስራኤል፣ እስራኤላውያን ዝቃወምዎ ዘለዉ ንመንግስቶም ንባዕሉ ናብ ፍልስጤም እውን ኣሎ። ሕጂ እዚ እስከ ተስፌ፣ እዚ እስከ እንታይ ትብል ኣብዚ? ቅድሚያ ምናልባት ዘለዓልካያ እተን ክልተ፣ ኣብ ዝኾነ ይኹንስ ሃገረይ ምባል፣ right or wrongs ሃገረይ ምባል ከም ሃገራዊ፣ ከም ዜጋዊ ሓላፍነት ዝስከም ሰብ የቑጽረካ። እቲ ኖ ቅኑዕ መንገዲ ኣይከይድን ዘሎ እቲ ሃገር እንተ ደኣ ኢልካ ኻስ ከም ዘይሃገራዊ የቑጽረካ ትብል ዝበልካ እውን ኣገዳሲት ነጥቢ እንታይ ኣላ? ዋላ ነቲ ኣብቲ ቀዳማይ ደንበ ዘሎ ኩሉ ግዜስ ሃገረይ ጥራሕ ምባል ጸገም ዘለዎ ኣይኮነን። I think ንሕና ኣብቲ ቃል ኣይኮናን ዘሎ እቲ ሽግርና ማለት እዩ። ኩሉ ግዜስ ቅንዕቲ ወይ ጌጋ ሃገረይ ንዝብል ሰብ ጽቡቕ፣ ግን ቅንዕቲ ወይ ጌጋ፣ ቅንዕቲ ኣብ ዘላትሉ ክትድግፋ፣ ጌጋ ኣብ ዘላትሉ ኸኣ ነቲ ጌጋ ናይ መእረሚ ባይታ ዘይብላ እንድሕሪ ኮይና እቲኣ ሃገርካ፣ እሞ ከምዚ ከም ዘይብላ እንዳረኣኻ ከለኻ፣ እንዳፈለጥካ ከለኻ፣ ብምሉኡ ናኻ እንዳረኣኻያ ከለኻ እንተ ደኣ ስኢልካ ጥራሕ ብላይንድሊ ሃገረይ ጥራሕ ትብል ኮይንካ፣ እዚ ኣብቲ ሽግር፣ ኣብዚ ኢና ሕጂ ንሕና እቲ ፍልልይና ማለት እዩ። ኣብዚ ኢና እቲ ጌጋ፣ እቶም ኣሕዋትና ወይ ኣሓትና ኤርትራውያን ከምኡ ዓይነት ክሳይ ዘሎ ኣብ ሃገርና ንኣብነት እንድሕሪ መጺና ሲ፣ እቲ ሃገር ምፍቃር፣ ሃገር ምፍታው ጸገም ዘለዎ ኣይኮነን። ኩላትና ከምኡ ኢና ንደሊ ማለት እዩ። ግን እቲ ዘይንፈትዎ ነገር ክረአ ከሎ፣ ጌጋ ኢልና ብዝሓሰብናዮ ነገር ክንርኢ ከለና፣ ነቲ ጌጋ መዐረይ ዘይብሉ ባይታ፣ ጨፍላቒ ባይታ እንዳሃለዎ ከሎ፣ ሃገረይ ኩሉ ግዜ ምስ ሃገረይ ኣለኹ፣ ቅንዕቲ ኣላ ሃገረይ፣ ክኣቱ እየ ሃገራዊ እየ እንድሕር ኢልካ ተበላጺ ኢኻ ትኸውን ዘለኻ ማለት እዩ። ንዓ ቁሩብ ክላሪፋይ ክንገብራ ስለ ዝደለኹ እየ ማለት እዩ። ካልእ እቲ ዝበልካዮ ናብታ ካልኣይቲ ነጥቢ ናይቲ ሕቶኻ፣ ሃገር ጌጋ ክትህሉ ትኽእል ድያ ዝብል ሕቶ ምናልባት ቅልል ብዝበለ ዋላ ክነልዕሎ ንኽእል ኢና። ከም በዓል ዓድና ዝኣመሰላ ኩነታት ሃገር ጌጋ ክትህሉ ትኽእል ድያ ኢልና እንድሕር ሕቶ ሓቲትና፣ maybe it's ዘይቅንዕቲ ሕቶ ክትከውን ትኽእል እያ። ምኽንያቱ እታ ሃገር መን እዩ ዝመርሓ ዘሎ? ንውክል ዲና? እታ ከም ህዝቢ ንሕና ሕጂ ንውክሎ ዲና? ንኣብነት እቲ መንግስቲ ዝወስዶ ጌጋ ስጉምትታት ዋላ ቁኑዕ ስጉምትታት ኣይንውክሎን ኢና ንሕና። ምኽንያቱ ወካሊ ዝኾነ ሪፕረዘንታቲቭ ዝኾነ መሰል የብልናን፣ ዝኾነ መሰል የብሉን፣ ድምፂ የብሉን እቲ ህዝብና ማለት እዩ። ሕጂ ሓደ ሓደ ግዜ ሕማቕ ኣጋጣሚ ኮይኑ ኣብ ከምዚ ናትና ዘለዉ ጨፍለቕትን ተበለፅትን ስርዓታት ንስልጣኖም ዘነዋውሕሉ ዝኾነ ዕድላት ክረኸቡ ከሎ ብስም ሃገር ኣዕናዊ ዝኾነ ስጉምትታት ናይ ወፃኢ ጉዳያት፣ ናይ ወፃኢ ፖሊሲታት ክገብሩ ይኽእሉ እዮም ማለት፣ ስጋብ ወተሃደራዊ ናብ ኲናት ዘብፅሕ ማለት እዩ። ሕጂ ኣብዚ እታ ሃገር ቅንዕቲ እያ ዘላ ጌጋ ድያ ዘላ ሕቶ እውን ከተልዕል ኣይትኽእልን ኢኻ። ምኽንያቱስ እታ ሃገር ኣይተሓተተትን፣ እቲ ህዝቢ ኣይፈልጥን፣ ባይቶ ኣይፅደቖን፣ ካቢነት እውን ዲስካስ ኣይገበርሉን። ኣብ ሓደ ናይ ሓደ ውልቀ ሰብን ወይ ከዓ ምስኡ ኣብቲ ናቱ ወይ ኣብ ናታ ሰርክል ዘለዉ ሰባት ጥሙሕ ጥራሕ ተመርኪሱ ዝግበር ዕንደራታት እዩ ዝኸውን ዘሎ። ሕጂ ኣብዚ ሃገር ቅንዕቲ ድያ ጌጋ እውን ክትብል ኣይትኽእልን። ምኽንያቱ እታ ሃገርስ ኣይተሓተተትን ኣይትፈልጥን ማለት እዩ። ዓድና ሕጂ ብኸምኡ ኢና ንሪኦ ማለት እዩ። ንሕና ኣነ ብኸምኡ ክሪኦ ይኽእል። ኣብቲ ካልእ ግን ንኣብነት ብተዛማዲ ደሓን ዝኾነ ስቴብል ዝኾነ ዴሞክራሲያዊ መስርሕ ተኸቲሉ ናይ ውክልና ስልጣን ዘለዎ ህዝቢ ብመንገዲ ተወከልቲ ባይቶ ገይሩ፣ ንኣብነት ሕጂ ኣብዚ ናይ ዓዲ እንግሊዝ ንኣብነት እንድሕር ርኢናስ እቶም MPs ምሽ ኣለዉ። እቶም MPs ከዓ ናይ ሓደ ናይ እሶም ዝውክልዎ ኮንስቲቱንሲ ኣለዎ ማለት እዩ። ሓደ ከባቢ ሓደ ህዝቢ ኣለዎም፣ ብሎክ ኣለዎም ንሶም ዝውክልዎ። ሕጂ እቲ ህዝቢ ንዕኦም የወክሎም፣ ንሶም ከዓ ተወኪሎም ኣብቲ መንግስቲ፣ እቲ መንግስቲ ዝወስዶ ስጉምቲ ወይ ይቃወሙ ወይ ይድግፉ ማለት እዩ። ሕጂ ብተዛማዲ ክንሪኦ ንኽእል ኢና። እታ ህዝብስ ብውሕዱ ካብዚ ናትና ፍልይ ብዝበለ ሓላፍነት እውን ኣለዎ፣ እታ ሃገርሲ ሓላፍነት እውን ኣለዋ ክንብል ንኽእል ኢና ማለት። ኣብ ዓድና ግን ከምኡ ኣይኮነን። ሕጂ ኣብ በዓል ኣሜሪካ፣ ኣብዚ ናይ ኤውሮጳ ሃገራት ወይ ኣብ ካልኦት ሃገራት ቅዋማዊ ዝኾነ መስርሕ ዘለዎን ፖሊሲ ብኸመይ ይንደፍ፣ መን ዲስካስ ይገብረሉ፣ መን ይቃወሞ፣ ብኸመይ ይጸድቕ፣ ድሓር ምስ ጸደቐ ብኸመይ ኣብ ተግባር ይውዕል ገለ ዝብል መስርሕ ተኸቲሉ ሓሳባት ኣንቂሉ ተግባር ዝትግብር መንግስቲ እንድሕር ኮይኑ እቲ ሃገር ቅኑዕ ድያ ወይ ጌጋ ኣላ ኢልና እውን ክንሓተት ንኽእል ኢና። ኣብ ዓድና ከምኡ ኣይኮነን ማለት እዩ። ምናልባት እዚ ክስታይ ክንገብሮ ንኽእል። ድሓር ኣብታ ካልኣይቲ ሕቶ ዘምጻእካያ፣ ከምዚ ከጋጥም ከሎ ንኣብነት ሃገር እንተ ደኣ ወይ ሓደ ፖለቲካዊ ሓይሊ ብስም ሃገር እንተ ደኣ ጌጋ ውሳነ ወስን ኣሎ ኮይኑ፣ ኣዕናዊ ዝኾነ ስጉምትታት ገይሩ ኣሎ ኮይኑ ሲ ብስም ሃገር ጥራሕ ዲና ንሕና ትም ክንብል ወይስ ሓላፍነት ኣለና? እንታይ ኤግዛምፕልስ፣ እንታይ ኣብነታት ከ ክንጥቅስ ንኽእል ኢልካ ከዓ ጽቡቅ ጌርካ ዘልዓልካዮ ኣሎ። ኣሜሪካውያን ንባዕሎም ዴሞክራሲያዊ መሰላት ኣለዎም። ዓዲ እንግሊዝ ከምኡ ማለት እዩ። እቲ ናይ ኣሜሪካ ብኩሉ ግዜ ዝጥቀስ እቲ ናይ ኣብ ግዜ ቪየትናም፣ ናይ ቪየትናም ኲናት ዝነበረ ማለት እዩ። ዜጋታት እዮም፣ ደቂ እቲ ዓዲ እዮም፣ ቅዋማዊ መሰል ኣለዎም፣ ሪስፐክት ገብሩሉ ነቲ ቅዋሞም፣ ዘይዳይ ነቲ ንቅዋሞም ሞቱ። ግን እቲ መንግስቲ ኣብቲ ግዜኡ ዝገበሮ ጌጋ ወራር ተቃዊሞሞ፣ ሽዑ ዘይሃገራውያን ይበሃሉ ነይሮም ማለት እዩ። ዋላ በዓል ገለ ፊገርስ ፍሉጣት ነይሮም፣ I think ዋላ በዓል መሓመድ ዓሊ እዩ ዝነበረሉ ማለት እዩ። ኣብቲ ግዜኡ ከም ዘይሃገራውያን ተባሂሎም የብሉ ነይሮም። ደሓር ግን ታሪኽ ኣይምሕርን፣ ታሪኽ ስለ ዝፈርድት ከዓ ቅኑዓት ኮይኖም ተቢሎም ማለት እዩ። ዋላ ኣብ ድሕሪኡ ዝነበረ እዚ ኣሜሪካ ትገብሮ ኣብ ዝተፈላለየ ክፋላት ናይ ዓለም፣ ኩርናዓት ናይ ዓለም ትገብሮ ኣዕናዊ ዝኾነ ምትእትታዋት ዝቃወሙ ዜጋታት ኣሜሪካውያን ኣለዉ ማለት እዩ። ከም ኣብነት እንድሕር ወሲድና ኣብ ዓዲ እንግሊዝ ከምኡ ኣብ ናይ 2003 ዝነበረ ናይ ዒራቅ ወራር ናይ ቶኒ ብለር መንግስቲ ከሎ፣ መሪሕነት ከሎ ዝገብርዎ ዝነበሩ እንግሊዛውያን ነይሮም ማለት እዩ። ጌጋ። ሕጂ ዋላ ኣብዚ ሳመር ዘጋጠመ፣ ኣብዚ ዓዲ ምሽ ዘጋጠመ ነይሩ ክንሪኦ ንኽእል። እዚ እንታይ ነይሩ? እዚ ናይ ሳመር ራየትስ ዝበሃል፣ እዞም ኣብቲ ጫፍ ኤክስትሪም ዝኾነ ስነ ሓሳብን ጽላኣት ናይ ስደተኛታትን ዘለዎም ገለ ክፋል ናይዚ ሕብረተሰብ ዘለዓልዎ ሓደገኛ ምንቅስቃሳት ነይሩ ኣብዚ ዝሓለፈ ክረምቲ ማለት እዩ። ንዕኡ ዝተቃወሙ ዜጋታት ከዓ ነይሮም። ንሕና ስደተኛታት ኢና፣ ዋላ ቅልል ብዝበለ ካልእ ተወሳኺ ኣብነት ክህብ፣ ንሕና ኣብዚ ዓዲ ስደተኛታት ኢና። መሰል ናይ ስደተኛታት ይከበር፣ ስደተኛታት ብዘይ ፍርዲ ኣይተኣሰሩ፣ ኣብ ዲተንሽን፣ ኣብ መዳጎኒታት ኣይተሓዙ። ስደተኛታት ናብ ሩዋንዳ ክስጎጉ፣ ኣብዚ ናይ ሩዋንዳ ዝነበረ ኩነታት ማለት፣ ስደተኛታት ናብ ሩዋንዳ ክስጎጉ የብሎምን እንዳበሉ ኣብ ጽርግያታት ኮይኖም ነተን ካብ ሓደ ቦታ ናብ ሓደ ቦታ ኣብዚ ናይ መዳጎኒ ቦታታት ዘንቀሳቐሳ ዝነበራ ኣውቶቡሳት ወይ ተሽከርከርቲ ኣብ ጽርግያ ዝድቅሱ እውን ነይሮም ማለት፣ ከም ሰንሰለት ኢድ ንኢድ ተተሓሒዞም ሰንሰለት ብምስራሕ ካብዚ ቦታ እዚስ ኣይተውፅዎም ኢኹም፣ ኣሕዋትና እዮም፣ እዚ ከባቢ እዚ ናትና እዩ፣ ኣብ ስኮትላንድስ ሓደ ፍሉጥ ኤግዛምፕል ኣሎ ማለት እዩ። ፖሊስ፣ እቶም ናይ ሆም ኦፊስ ፖሊስ መፂኦም ንገለ ስደተኛታት፣ ሓተቲ ዕቑባ ካብ ሆቴል ካብ ሓደ ቦታ ኣውፂኦም ኣብ ናይ መዳጎኒ ናይ መእሰሪ ቦታ ክወስድዎም ከለዉ እቲ ሰብ መፂኡ ነተን መካይን ከም ዘይንቀሳቐሳ ገይርዎን ገዲፎም ከይዶም ማለት እዩ። ዜጋታት እዮም እዚኣቶም። ሕጂ እንታይ እዮም ዝገብሩ ዘለዉ? በቲ ናቶም ርድኢት እቲ ሃገር ናቶም ትወስዱ ዘላ ስጉምቲ ኣይቁኑዕን እዩ ማለት እዩ። ስለዚ my country is wrong ኣብዚ and then I need to help correct it። እቲ ጌጋ ኢለ ዝሓስቦ ዘለኹስ ቁኑዕ ክኸውን ከም ዘለዎ ሲ ክቃለስ ኣለኒ ኢሎም፣ ናቶም ሞያ ናቶም ኩነታት ኣብ ሓደጋ እውን ዘእትዉ ኣለዎ ማለት እዩ። ስለዚ ኩሉ ግዜ ዜጋዊ ሓላፍነት እዩ። ከምዚ ዓንተወይ ዘርእስላሴ እውን ፅቡቅ ጠቂስዋ ነይሩ። ስጋብ ዋጋ ክትከፍል ንነብስኻስ ሬዲ ምዃን ማለት እዩ። እቲ ሃገረይ ቅንዕቲ ወይ ጌጋ ምባልሲ ጌጋ ክትኮን ከለኻስ ክትብጆ ክትክእል ኣለካ፣ ክተዕርዮ፣ ከምኡ ከተርኢ ክትክእል ኣለካ ዝብል እዚ ኣብነታት ክንጥቀስ ንኽእል ኢና። ኣብ ናይ ዓድና እውን ኣብዚ ዝሓለፈ 3-4 ዓመት ዝነበረ ኩነታት ነይሩ፣ ዝተላዕለ ኣብዚ ናይ ኣብ ኢትዮጵያ ዝነበረ ትራጀዲ። ሃገር ጌጋ ኣላ ዝበለ ብዙሕ ኣብቲ ናይ ደንበ ተቃውሞ ነይሩ። ሃገር ጌጋ ኣላ፣ ፖሊስስ ጌጋ ኣሎ ክብል ከሎ እቲ ሰብ ሽዑ እቲ ህዝቢ ወይ እቲ ሰራዊት ወይ እቲ ሃገር ኤርትራ ክትጠፍእ ኣለዋ፣ ክትሰዓር ኣለዋ፣ ክትበክን ኣለዋ ኣይኮነን ዝብል ነይሩ ማለት እዩ። እንታይ ደኣ እዩ ዝብል ነይሩ? ህዝቢ ዝጠፍእ ዘሎ፣ መንእሰያትና እዮም ዝጠፍኡ ዘለዉ፣ ኣየርብሓና ድዩ? እዚ ጌጋ፣ እዚ ፖሊሲ እዚስ ጌጋ ዘይኮነን? ንምንታይ ከምዚ ይግበር ኣሎ? ካልእ ኣገባብ ኣይነበረን ድዩ? እንድሕር ነይሩ ቅድሚ ሕጂ ካልእ ቁስልታትን ካልእ ጌጋታት እንድሕር ነይሩ ኸ፣ ንጌጋ ብጌጋ ብምእራምሲ ነባሪ ፍታሕ የምጽእ ድዩ? ጌጋ እንድዩ ዘሎ እዚ። ፕላስ መንእሰያትና እዮም ዝጠፍኡ ነይሮም ማለት እዩ። መንእሰያት ዋላ በቲ ካልእ በቲ ሓደ መዳዩ ገዲፍናሲ ህዝቢ ናትና እዩ ዝጠፍእ ነይሩ ማለት እዩ። ንምንታይ ይጠፍእ ነይሩ ከዓ? እዚ ውፅኢት እዚ ንርእዮ ዘለና እዩ። ግን እንታይ ኣሰኪምዎ ነዚ ከምኡ ዝበለ ሰብ? ዘይሃገራዊ፣ ከዳዕ፣ ተኸፊሉ ክሳይ ዝገብር ተባሂሉ ጌጋ ዝኾነ ሌበልን ሕብርታትን ተለኽዩ ማለት እዩ። ምናልባት ዘረባ ክንውሕ ዘሪት እውን ተወሳኺ ሓሳባት ክህልዎ ስለ ዝኽእል ብኸምዚ እየ ዝርእዮ ምበልኩ ኣነ። እወ ዘሪት ኣባኻ ከይድ ምናልባሽ እታ ሕቶ እውን ዳርጋ እሳ እያ። ምስ ኣውስኽ ነብላ ነገር እንታይ ኣላ እንዳወዳእና ንኸይድ ስለ ዘለና፣ ተራ ዜጋታት ደኣ እንታይ እዩ? ኣብ መጨረሻ ኸ እንታይ እዩ ተራ ዜጋታት? ሃገረይ ኣብ ቁኑዕ ኣብ ጌጋ ንብል እንድሕር ኣለና፣ ኣብ ቁኑዕ እንድሕር ኣላ ተሓጒስና ኣብቲ ዘላቶ መገዲ ተወሳኺ ጸዓት ንባ፣ ተወሳኺ ንሰርሓላ፣ ኣብ ጌጋ እንድሕር ኣላ ኸኣ ካብቲ ዘላቶ ጌጋ መገዲ ክንመልሳ ኢና ንብል ዘለና። ስለዚ ነዚ ንምግባር ኣቐዲምና ነቲ ዘሎ ሓደጋታት ክነለልዮ ኣለና ማለት እዩ መስለና ሓደ ካብኡ። ምስዚ ተሓሒዝካ ኸ ተራ ዜጋታት እንታይ እዩ? እንታይ ኢና ክንገብር ዘለና? ጽቡቕ። ምስታ ተስፋ ኣለም ጀሚርዋ ጸንሐ ንኣ ኤክስፓንድ ክገብራ፣ እታ ሓተትካያ እውን ምስ ኣስተኣሳሰር እያ ሳምሶም። ሕጂ ኣብነታት ናይ ደገ ካልእ ሃገራት ሂብኩም ጽቡቕ። ካልእ እውን ኣብዚ ኣብ ሕማቕ ኣጋጣሚ ኮይኑ ኣብ መንጎ ኣብ ትግራይ ዘጋጠመ እቲ ናትና ናይ ሃገርና ምእታው ናብኡ እውን ሳያምጺኩም ኩይኑ ዝኸይድ ግን ኣሎ ኮይኑ ስምዓኒ። ብዙሕ ግዜ ዘይዝረበሉ፣ ኤርትራውያን ጌጋ እዛ ሃገርሲ፣ ነዛ ሃገር ዝመርሓ ዘሎ ሓይሊ ጌጋ ገብር ኣሎ ኢሉ ዜጋ ክቃለስ ጸኒሑ እዩ። ሕጂ ንሱ ግን እቲ ድምፂ እቲ ይወፅእ የለን። እቲ ድምፂ እቲ ይዕበጥ ኣሎ። ኣብነት ተዳሪና ብዙሓት ሓለፍቲ ካብቲ መንግስቲ ምእላዮም እንታይ ማለት ድዩ? ካብቲ ስቕ ኢሎም እኮ ምነበሩ ናብኡ። ኣምባሳደራት ዝነበሩ፣ ሚኒስተራት ዝነበሩ፣ ፓይለትስ ዝነበሩ፣ ዓበይቲ ናይ ሲቪል ሰርቪስስ ዝነበሩ፣ ብዙሓት ማእለያ ዘይብሎም ብሉጻት ነታ ሃገርሲ ካብ ንእስነቶም ጀሚሮም ዘገልግልዋ ዝነበሩ ዘምጽእዋ፣ ድሓር ግን ነገራት ሕማቕ ከም ዘሎ ሳይ ስለ ዝኾኑ ዝተኣልዩ ኣለዉ። ምኽንያቱ ኣብ ውሽጡ ኮይኖም ፈቲኖም ግን ክኸውን ስለ ዘይከኣለ ዝተኣልዩ ኣለዉ። ነዚኣቶም ከድዓት ዘይኮኑ ሃገር ንኽትእረም ምሻለልካ እታ ሃገር ናብ ደሓን ንኽትምለስ ዝገብርዎ ስጉምቲ እዩ እዚ። ኣብነት ሕጂ ብዙሕ ግዜ ክቃላሕ ዘለዎ እሳይ ክኸውን ዘሎ እቲ ስርዓት ግን ከም ከድዓት እዩ ነዚኣቶም ሳይ ዝገብሮም። ከድዓት ዘይኮኑ ግን እቲ ሃገር ንኽትድሕን እሳይ ዝኾኑ እዮም እዚኦም ዝተኣልዩ እዮም። ሓደ ኣገባብ እዩ። ካልእ እንተ ደኣ ርኢና ሕጂ ንኣብነት እዚ ካብ ሰራዊት ሕጂ ንኣብነት ዲዘርሽን ብብዝሒ ኣበየናይ ደረጃታት ዝነበሩ መንእሰያት ምእላይ ናቶም ሕጂ ንኣብነት እዚ ንባዕሉ ተቃውሞ እዩ። ነቲ ስርዓት ነቲ ሳያትሲ እዚ ቅኑዕ ኣይኮነን። ኣነ በዚ ንስኻ ትገብሮ ዘለኻ በዚ ካይዳ እዚ መንግስቲ ዝኸዶ ዘሎ ካይዳታት እዚ ቅኑዕ ኣይኮነን ኢሉ እዩ ዝእለ ዘሎ። ምእላይ እዩ። እዚ ሕጂ ንኣብነት እዚ ሕጂ ከም ናይ ቁጠባ ስደተኛ ወይ ገለ ዘይኮነ፣ ገዝኡ ራሕሪሑ፣ ስድርኡ ገዲፉ፣ ሓዳሩ ገዲፉ፣ ናብርኡ ገዲፉ፣ እታ ዝፈልጣ ዝፈትዋ ዓዱ ገዲፉ እዩ ዝእለ ዘሎ። ምኽንያቱ ተቃውሞ እዩ እዚ ንባዕሉ። እቲ ሕጂ ግን እቲ ንሕና ኢና ሳይ ዘይንገብሮ ዘለና። ንሱ ጥራሕ ዘይኮነ እውን ካልእ ሕጂ ንኣብነት እዚ ሱቕታዊ እምቢታ እውን ኣሎ። ነብሱ ዝኸኣለ እዚ ናይ ሱቕታዊ እምቢታ፣ ምስቃጥ፣ ነቲ ስርዓት ስታይ ዘይምዃን፣ እዚ ንባዕሉ ስታይ እዩ፣ ነቲ ሃገር ንክትእረም ዝደሊ ዘሎ እዩ። ሕጂ እንታይ እቲ ከም ሕብረተሰብ እቲ ግዴታ ናይቲ ወይ ድማ እቲ ሲቪክ ዲዩቲ ንሕና ንብሎ ክንርድኦ ክንክእል ኣለና ከም ዜጋታት። ንምንታይ እዚኦም ነገራት እዚኣቶም ይግበሩ ኣለዉ ክንርዳእ ክንክእል ኣለና ከም ዜጋታት ማለት እዩ። ኣብ ውሽጢ ዓዲ ብቐንዱ እንታይ ከ ብኸመይ ከ ንክትድርዖ ትኽእል ነዚ ምሻለካ ነዚ እምቢታ ወይ ድማ ነዚ ተቃውሞታት እዚ ከመይ ጌርካ ሳይ ክትዕብዮ ትኽእል? ሕጂ እቲ ድምፂ ሕጂ እንታይ ዝበሃል ዘሎ? ንሱ ስለ ዝበዝሖ ንዑ ዓድኹም እተዉ ይበሃል ኣሎ። ወከልቲ ናይ ገለ ውድባት ከም ዝነበሩ ተመሲሎም ውልቀ ሰባት ዝኣትዉ ስም ናቶም ዘዕበዩ ሳይ ዝኣትዉ ንርእየሉ ኣለና ማለት እዩ። እዚ እንታይ ነቲ ክሳብ ሕጂ በፂሑ ዘሎ ንኡ ንምህራም ዝግበር ቃልሲ እዩ። እቲ ስርዓት ስለ ይፈልጥ እዩ፣ ደኺሙ ከም ዘሎ ይፈልጥ እዩ፣ ሓደጋ ይመፁ ከም ዘሎ ይፈልጥ እዩ። ነዚ ናትና ንኡና ሕጂ እቲ ካፒታላይዝ ክንገብሮ ዘለና እቲ ክሳብ ሕጂ እቲ መረዳእታ ናትና፣ እቲ ክሳብ ሕጂ ክግበር ዝፀንሐ ቃልሲ፣ እቲ በፂሕናዮ ዘለና ቃልሲ ንኡ ምርዳእን ኣብኡ ድማ ድርዒ ምስራሕ ማለት ምሻልካ ኣብኡ ቢውልድ ምግባር ንሱ እዩ ነቲ ኮይኑ ስምዓን ንሱ እዩ እቲ ዝጎድል ዘሎ። ንኡ ክሳብ ዘፅናዕና ዘለካ እንዳወሰኽካ ኢኻ ነቲ ሃገር ናትካ ትገብራ። ከምታ ዝበልኳ እኳ እዚ ስርዓት እዚ ሲ እታ ሰልፊ እያ፣ ሓንቲ ሰልፊ እያ። ነቲ ካልእ ድምፂ ነቲ ካልእ ኣካላት ናይቲ ሃገር ኣልዩ እዩ ዘሎ። ሕጂ እቲ ብምሉእ እቲ ዝበልኮ እቲ ሲቪላዊ ምምሕዳርን እቲ ጸጥታዊ ምምሕዳርን ንኡ ገቢትዎ፣ ቁጠባ ሃገር ገቢትዎ፣ ነቲ መንግስቲ ገቢትዎ፣ እታ ሰልፊ እውን ኣይኮነትን። ገለ ውልቀ ሰባት ውሑዳት እዮም ሳይ ዝኾኑ ዘለዉ፣ ንኦም ዘገልግልዎም እዮም ድማ ድምፂ ናቶም ንሰምዕ ዘለና። እቲ ሕብረተሰብ ሕጂ ነዚ ክርኢ ዘለዎ፣ ነዚ እንተ ርእዩ ተራ ናቱ ይፃወት ኣሎ፣ ዕድመ ድማ ኣይክህልዎን እቲ ውሑድ ጉጅለ። እወ ዘርኢት፣ ኣብ መጨረሻ ኣብ ዓድና ብዙሕ ሰብ ዋጋ ይኸፍል ኣሎ። ምናልባሽ እታ ሃገር ትኸዶ ዘላ መገዲ ቅኑዕ ኣይኮነን። ኣብዚ ትኸዶ ዘላ መገዲ ብፍላይ ከዓ ፅልዋ እንድሕር ኣለዎ፣ ብፍላይ ተወሳኺ ጉድኣት ይፍፅም እንድሕር ኣለኹ፣ ምልስ ምባል ሕሸኒ ዝብል ብዙሕ ሰብ ኣሎ። ልክዕ ከምዚ ዝበልካዮ እሱ እውን ሪኮግናይዝ ክኸውን ፅቡቕ እዩ። ኣብ መጨረሻ ደጊምና ክነልዕላ መስለኒ፣ እንታይ ኢና ንብል ዘለና? ኣብ ጎኒ ሃገር ምዃን ፅቡቕ እዩ። ኣብ ቅኑዕ ትኹን ኣብ ጌጋ ትኹን፣ ኣብ ቅኑዕ እንድሕር ኣላ እንዳተሓጎስካ ምሕጋዛ፣ ኣብ ጌጋ እንድሕር ኣላ ከዓኒ ካብቲ ዘላቶ ጌጋ መገዲ ብተኻእለ መጠን ርሑቕ ከይከደት ከላ ምምላሳ፣ ኣብ ምምላሳ ምሕጋዛ ኢና ንብል ዘለና። ምኽንያቱ ናይ ብዙሓት ሃገራት ኣብነታት ኣለና፣ ነዊሕ ዝኸዳ መዓት ስቅያት ዝፈጠራ ኣብ ህዝበንን ኣብ ካልእ ህዝብን፣ ናይ በዓል ጀርመን ሂትለር ክንርኢ ንኽእል ኢና፣ ካልእ ከምኡ ዝኣመሰላ ክንርኢ ንኽእል ኢና። ዝቐረባ እዋን ኣብ ሶርያ ዝረኣናዮ ኣሎ፣ ካልኦት ከምኡ ዝኣመሰሉ ክሳብ ሕጂ እውን ዘለዉ ብዙሓት ኣለዉ ማለት እዩ። ስለዚ እቲ ዜጋ ሓደ ካብቲ ናቱ ግቡእ ወይ ሓላፍነት እንታይ እዩ ዝኸውን ዘሎ ኢልካ ምርኣይ፣ ክሪቲካሊ ምሕሳብ ወይ ኣጥብቕ ኣቢልካ ንጽባሕ ብዝርኢ መገዲ ንዓይ ጣዕመኒ ጥራሕ ከይበልካ ኣብ ከባቢኻን ሃገርካን ህዝብኻን ምርኣይ ኣገዳሲ እዩ ይመስለኒ። ምኽንያቱ ኩሉ ግዜ ሃገር ናይ መጻኢ ወለዶ እያ፣ ናትና ጥራሕ ኣይኮነትን። ንዕኦም ከ እንታይ ኢና ክነጽንሓሎም? እንታይ ዓይነት ታሪኽ፣ እንታይ ዓይነት ምዕባለ፣ እንታይ ዓይነት ፖለቲካዊ ስርዓት ክነጽንሓሎም ኢና ኢልካ ምሕሳብ ኣድላዪ ይመስለኒ። ከምዚ ትብልዎ ዘለኹም እንዳወዳእና ኢና። ተስፌ፣ ናይ መጨረሻ ሓሳብ ተለካ ናባኻ ክመጽእ ሕጂ። ጽቡቅ ጌርኩም ገሊጽኩሞ ኢኹም። I think እታ መጨረሻ ዝበልካያ ሳሚያት ኣገዳሲት ሕቶ ማለት እዩ። ከምዚ ዓይነት ሓደ ሓደ ግዜ ዕላላት ኣልዒልና ይሄን ምሄን ምብሃሃልሲ ከምዚ ብጸቢብ ኣተረጓጉማ ጥራሕ ርኢናስ፣ ኦ፣ ኣብቲ ዓዲ ዘሎ ስርዓት ጌጋ መንገዲ እንድሕር ኸይዳ ኣሎ ኮይኑ፣ እስቲ ሃገር ኣይናትናን እያ፣ ምስኣ ክተሓሕዘና ዝኽእል ዝኾነ ነገር የለን፣ ገለ ኣይኮና ንብል ዘለና ማለት እዩ። ከምኡ እንተዝኸውንሲ ኣምላኽ መስገን ኣብዚ ማለት እዩ። ምስ ኩሉ ሕማቕ ናይ ስደት ሰብ ነናቱ ህይወት ኣለዎ፣ ህይወቱ ጥራሕ ክሳይ ንገረ ማለት እዩ። እቲ ሰብ ሓደ ሓደ ግዜ ሓሳባት ዘልዕልሲ፣ እቲ ሃገርና ናብ ቁኑዕ ንኽትምለስ ማለት እዩ። ሕጂ ምናልባት ምድጋሙ ከይከውን ንሱ እቲ ሓሳብና ማለት እዩ። ፅቡቅ ክሊር ክትከውን ሲ ፅቡቅ እዩ ማለት እዩ። ካልእ ከምዚ ፅቡቅ ጌርኩም ክልቴኹም ዝገለፅኩም መሲ፣ ዋላ ኣብዚ ናይ ሎም መዓልቲ ዕላልና ብዛዕባ ሃገር ክንብል ከለና እቲ ሓደ ሓደ ግዜ እቲ ሃገር ዝብል ክሳይ ዋላ ከምዚ ቁሩብ ኢሉሲቭ ከይከውን እቲ ሚኒንግ ናቱ ሲ ኣብቲ ኣቅርብ ኣቢልና ኣብቲ ባይታ እውን ክንሪኦ ከለናስ ብዛዕባ ሃገር ክንብል ከለናስ ብዛዕባ መን ኢና ንዛረብ ዘለና እውን ኣገዳሲ ኮይኑ ይስማዓኒ። ብዛዕባ ስድራ ቤትና ኢና ንዛረብ ዘለና ማለት እዩ። ብዛዕባ እተን ስድራ ቤታት ናይ ኤርትራ ኢና ንዛረብ ዘለና ማለት እዩ። ብዛዕባ መጻኢ መንእሰያት ናይ ኤርትራ ኢና ንዛረብ ዘለና። ብዛዕባ ኩነታቶም ኢና ንዛረብ ዘለና። ብዛዕባ እቲ መግቢ ዶ ተደሪረ ይሓድር ዋላ ጾመ ይሓድር ዝብል ዘሎ ህዝቢ ኢና ንዛረብ ዘለና ማለት እዩ። ብዛዕባ እቶም 20ን ገለን ዓመታት፣ 30 ዓመታት ኣብ ጎዳጉዲ ሰፊሮም ደቆም ከይረኣይዎም ዝዓበዩ፣ ሓዳር ዝገበሩ ደቆም ከይረኣይዎም ክወፁ ድዮም ኣይወፁን እውን ዘይንፈልጥ ዘለና ሰባት ኢና ንዛረብ ዘለና ማለት እዩ። ከምዚ ሓደ ኣብስትራክት ዝኾነ ነገር ጥራሕ እውን ኣይኮና ንዛረብ ዘለና። ብዛዕባ እቲ ህዝቢ፣ ብዛዕባ እቲ መዓልታዊ ኤቭሪደይ ላይፍ ናይቲ ህዝቢ ኢና ንዛረብ ዘለና። እዚ ኻስ ንኩላትና ብሓደ ይፀልወና ማለት እዩ። ንሓደ ይቀርቦ፣ ንሓደ ይርሕቆ። ሰላም ምድላይ፣ ፅቡቅ ነገር ምድላይ ሲ ነቲ ብቲ ዓዲ ዘሎ ህዝቢ፣ ህዝብናስ ሕማቅ ኣለሞ ብርሃን ይፍጠረሉ፣ ለውጢ የድልዮ ኣሎ። ያታ ሃገረይ ጌጋ ኣላ እሞስ ቅንዕቲ ክትከውን ሲ ይህን ምሂን ንበሃሃል ተብለና ዘላ። ፅቡቅ ክሊር ክትከውን ሲ ፅቡቅ እዩ ማለት እዩ። ካልእ ሃገረይ ማይ ካንትሪ ራይት ኦር ሮንግ ዝብል ሰብ ነቲ ብቲ ዓዲ ዘሎ ፖለቲካዊ ስርዓትን ነቲ ኣካያይድኡን ደጊፉ እንድሕር ኮይኑ ከምኡ ዝብል ዘሎ ፀገም የብልናን ማለት እዩ። ክሊር ጥራሕ ምዃን እዩ። እቲ ሃገር ብኡ ከም ዘይትውከል እንድሕር ደኣ ኣብ ሓበራዊ መረዳእታ በፂሕና፣ እቲ ካልእ ሰብ ዝኾነ ኤርትራዊ ነቲ ብቲ ዓዲ ዘሎ ስርዓት ኣነ ድግፎ እየ ክብል ንሕና ዋላ ሓደ ይንብልን ማለት እዩ። ማለት ሲ ከምቲ ሰብ መሰልና ከኽብረልናን ናይ ምሕሳብ መሰልና ከዓ ሪስፐክት ክገብረልና እንደልዮ ነቲ ካልእ ከዓ ከምኡ ንገብር ኢና ንሕና ማለት እዩ። ከምኡ ኢና ንደሊ ካብ ኤርትራ። ከምኡ ስለ ዝፀፈ ኤርትራ ኢና ሃገር ጌጋ ትኸይድ ኣላ ንብል ዘለና እምበር፣ ሓደ ሰብ ንክስቶ ደጊፉ ንክስቶ ተቢሉ እውን ኣይኮናን ክንብል ማለት እዩ ኣብዚ። ስለዚ ፈሊና ምርኣይ ኣገዳሲ እዩ። እቲ ኣብቲ ዓዲ ዘሎ ፖለቲካዊ ሓይልን እቲ ሃገርን ንሕና ማለት እዩ በበይንና ከም ዝኾንና። ኣብቲ ኣይዲያል ኩነታት ከዓ ንሱ ግዚኡ ኮይኑ ስልጣን እንድሕር ሒዙ ልኡኽ ናትና ክኸውን ከም ዝግብኦ፣ ተሓታትነት ናብቲ ህዝቢ ክኸውን ከም ዝግብኦ ንሱ የለን። ዳትስ ዋይ ናቲ ተሓታትነት ስለ ዝጠፍአ እዚ ሃገር ብጌጋ ትኸይድ ኣላ ንብል ዘለና እሞ፣ ኣይ ቲንክ ጽቡቅ ጌርኩም ገሊጽኩማ ኢኹም። ይኣኽለና መስለኒ፣ ይኣኽለናኒ። ዘሪት፣ ናባኻ ናይ መጨረሽታ። ኣብ መጨረሽታ ክብላ ዝደሊ እቲ ከምቲ ተስፋ ኣለም ዝበሎ እቲ ካብ ፍቶት ሃገር እዩ እቲ እንበዓልና ነዛ ኣርእስቲ እዚኣ ኣምፂእና ክንዛረበላ ዝተገደድና። እቲ ርእይቶታት ናትና እውን ንድሕነት ናይቲ ሃገር፣ ካብ ፍቶት ናይቲ ሃገር እዩ ዝብገስ። እታ ሃገር ናይ ኩልና ክትከውን ካብ ምድላይ፣ ሓቋፊት ንክትከውን ካብ ምድላይ ዝብገስ ርእይቶታት እዩ ነፍስሶ ዘለና። እቲ ስርዓት ከዓኒ ነቲ ንባዕሉ ኣብ ሰራዊት ናይ ኤርትራ ዘሎ፣ ኣነ ከም ናተይ መረዳእታ፣ ብሓይሊ ኢንፎርስ ዝኾነ ብሓይሊ ጨውዩ ሒዝዎ ዘሎ ስታይ እዩ። እቲ ኢንስቲቱሽን ስታት ምሻለልካ እቲ ሕንቆታት ዳ እዩ ክእለ ዘለዎ እምበር ግዱድ ንባዕሉ ግዳይ እዩ ዝብል ሳይ እዩ ዘለኒ። ኣብ ውሽጢ ሃገር እቲ ሃገር ብጌጋ ዝመርሓ ሓይሊ ኣሎ ክንብል እንከለና ኣብቲ ትካላት ናይቲ ሃገር ዘሎ ብመሰረቱ ድማ ኩሉ ንኡ የገልግል ኣሎ ማለት ኣይኮነን። ነቲ ስርዓት ይቃለሶ ኣሎ ዝብል መረዳእታ እዩ ዘለኒ። ሕጂ እንታይ እዩ እቲ ስርዓት፣ እቲ ውሑድ ጉጅለ ብስም ሃገር ሳይ ዝኸውን ዘሎ ተማሕዩ ክወፅእ ክኽእል ኣለዎ። ብኸምኡ ክንርድኦ ምስ እንኽእል ከም ሕብረተሰብ ንኩልና ትኸውን፣ ነታ ሃገር ድማ ክሳብ ህይወትካ ክትህባ ክትክእል ኣለካ ንክተድሕና ማለት እዩ። ኣነ ብወገነይ፣ ንስኹም ብወገንኩም ኣብዚኣ እንታይ ንገብራ ዘለና፣ እቲ ዓቕምና ኢና ነታ ሃገር ንህባ ዘለና እምበር ኣጥልኦ ናይ ሃገር ኣይኮነን። ብኸምኡ ክርድኦ ዝሓትት ነቲ ሕብረተሰብ ዝሰምዓና። Thank you። ሕጂ በዚ መንፅር ክንሪኦ ከለና፣ ነቲ ናብ ዓድና ዘሎ ኩሉ ኩነታት መንግስቲ ድዩ ካልእ ድዩ ብመንፅር እዚ ትብሎ ዘለኻ ንቕኑዕ ድዩ ዝኸይድ ዘሎ ንጌጋ እዩ ዝኸይድ ዘሎ፣ ንቕኑዕ ክኸይድ ተሎ ከመይ ጌርና ክንሕግዞ ንኽእል፣ ንጌጋ ክኸይድ ተሎ ከዓ ከመይ ጌርና ክንመልሶ ንኽእል ኢልና ንዛረብ ኣለና ማለት እዩ። ነፍሲ ወከፍ ኣብዚ ዝዕዘበና ዘሎ ከዓ በዚ መጠን ርእዩ ንመንግስቲ ዝድግፍ ድዩ ዝቃወም ድዩ ካልእ ነገር ዝገብር ድዩ ስለምንታይ እዩ ዝገብር ዘሎ ነታ ሃገር እንታይ ለውጢ ስለ ዝረኣየላ ወይ ከዓ እንታይ ማሕንቆታት እንታይ ዕንቅፋት ስለ ዝረኣየ ከምኡ ዝገብር ዘሎ ኢሉ ርእይቶ እንድሕር ኣቐሚጥልና ደስ ምበለና ነይሩ። ንዝኾነ ትህብዎ ርእይቶ ሕቶ ከዓኒ ሓደ መዓልቲ እክብ ኣቢልና ክንምልሶ ኢና። ንሎሚ የቐንየልና። ቻው ቻው። ሰላም ተኸታተልቲ እዛ ቻነል። እዛ ቻነል ናብ ማሕበራዊ፣ ቁጠባዊ፣ ፖለቲካዊ ኩነታት ናብራና እጃመይ ንምብርካት ከፊተያ። ስለዚ ሼር፣ ሳብስክራይብ ምግባር ኣይትሕመቑ።